ቃልሲ ንጽል አረጋውያን ደቂ አንስትዮ ኣብ ጾታዊ ዘይምዕሩነት ሕብረተሰባት ደቂ አንስትዮ ብቁጽሪ ደቂ ተባዕትዮ ዝበዝሐላ ዓለም ምሕሰብዋ ብዙሓት ደቂ አንስትዮ ግን መጻምድቲ ስለ ዘይደልያ ዘይኮነስ ደቂ ተባዕትዮ ምስኣተን ክላለዩ ስለ ዘይግደሱ ንጽል ኮይነን ዝጸንሓሉ ዓለም እዩ። እዚ ኣብ ልቢ ወለዳዊ ዛንታ ኣይኮነን። ንብዙሓት ኣብ መላእ ዓለም ዝርከባ አረጋውያን ደቂ አንስትዮ ተሪር ክውድነት እናኾነ ዝቕጽል ዘሎ እዩ። ንብዙሓት ደቂ አንስትዮ መጻምድቲ ናይ ምርካብ ሕልሚ ዘይበጻሕ ይመስል። እቶም ደቂ ተባዕትዮ ኣብ ርክብ ተገዳስነት ስለ ዘይብሎም ዘይኮነስ ተገዳስነት ዘለዎም ደቂ ተባዕትዮ ብበዝሒ እኹላ ስለ ዝኾኑ ጥራይ እዩ። እዚ ብዛዕባ ቁጽሪ ጥራይ ኣይኮነን፣ ብዛዕባ ሓቀኛ ተመኩሮ ህይወት ደቂ አንስትዮ ደኣ እምበር። ሎሚ ብዙሓት ብዕድመ ዝደፍኣ ደቂ አንስትዮ ምስ ገበታ ሃብተን ንምንታይ ምሕዝነት ንምርካብ ይቃለሳ ከም ዘለዋን እዚ ጉዳይ እዚ ዝያዳ ዝረኣየለን ፍሉያት ሃገራትን ዜጋታተንን ብሰፊሑ ክንርኢና። ሰላም ፍትዋት ተኸታተልቲ ኣግራሞት ሚድያ ንቻናልና ላይክ ሳብስክራይብን ሼርን ብምግባር ክትጅምሩ እናተላቡና። ኣብ መጀመርያ ዝሰርዕናያ ሩስያ ከቢድ ጾታዊ ዘይምዕሩነት። ኣብ ሩስያ ዘሎ ጾታዊ ዘይምዕሩነት ኣዝዩ ከቢድ ኮይኑ ልዕሊ 10 ሚልዮን ደቂ አንስትዮ ካብ ደቂ ተባዕትዮ ይበዝሓ። እዚ ዘይምዕሩነት ኣብ ልዕሊ አረጋውያን ህዝቢ እቲ ሃገር ርኡይ ሳዕብን ኣለዎ። ከም በዓል ዓረና ዝተባሃለት ጓል 60 ዓመት ካብ ሞስኮ ዝመጸት ጡረተኛ መምህር ቤት ትምህርቲ ዝኣምሰላ ደቂ አንስትዮ ነዚ ሓቂ እዚ ኣጸቢቐን ይዛረባ። ዛንታ ዓረና ዝሰፍሐ ጸገም ዘንጸባርቕ እዩ። ሕጽረት ደቂ ተባዕትዮ መብዛሕትኡ ግዜ ንዓበይቲ ደቂ አንስትዮ ፍቕራዊ ዕድላት ዘይምህላው ይትርጎም። ዓረና ሕጽረት ደቂ ተባዕትዮ ኣይኮነን፣ ኮዳስ ዝደልዩና ደቂ ተባዕትዮ እዮም ዘየለው ትብል። ኣብ ሕብረተሰብ ሩስያ ባህላዊ ኣረኣያታት ኣብ ዝምድናታት መብዛሕትኡ ግዜ ንዓበይቲ ደቂ አንስትዮ የገልል። መንእሰያት ደቂ አንስትዮ ብተደጋጋሚ ብዝመርጾ መጻምድቲ ዕሽሽ ስለ ዝበሃላ ኣብቲ ንመንእሰያትን ንመልክዕን ዋጋ ዝህብ ሕብረተሰብ ዘይረኣይ ኮይኑ ይስምዐን። ብዙሓት ብዕድመ ዝደፍኣ ደቂ አንስትዮ ተመኩሮታትን ዘይተመስገነሉ ማሕበራዊ መልክዕ ክጓዓዛ ይግደዳ። ኣብ ዕርክነት ዓለም ዘለወን ህላወ ድማ ሳሕቲ ኣፍልጦ ዝወሃበን ኮይኑ እዩ ዝስምዐን። ካልአይቲ ጃፓን ሕቡእ ቃልሲ አረጋውያን ደቂ አንስትዮ ኣብ ሓዳር። ጃፓን ብቴክኖሎጂካዊ ምህዞን ንዘደንቕ ነዊሕ ዕድመ ዜጋታታን እትፍለጥ እኳ እንተኾነት ንዝኣረገ ህዝባ ዝጸሉ ዓሚቕ ጾታዊ ዘይምዕሩነት ግን ኣጋጢምዋ ይርከብ። ኣብ 2011 ዓመተ ምህረት ዝተገበረ መጽናዕቲ ኣብ 2050 ኣብ ጃፓን ልዕሊ 65 ዓመት ዝዕድመን 14 ሚልዮን ንጽል ደቂ አንስትዮ ክህልዋ ምዃነን ትንቢታት ኣቐሚጡሎ። ነዚ ድማ ነቲ ብዙሓት አረጋውያን ደቂ አንስትዮ ዝቃለሳሉ ዘሎ ዴሞግራፊካዊ ብድሆ ዘጉልህ እዩ። ከም በዓል ዩሚ ዝኣምሰላ ጡረተኛ ስራሕተኛ ቤት ጽሕፈት ዝኣምሰላ ደቂ አንስትዮ ስምዒታውን ማሕበራውን ዕንወት ናይ ዘይምዕሩነት ዘንጸባርቓ እየን። ኣብ ጃፓን ንጽል ምዃን ምርጫ ዘይኮነስ ጾር ወይ ከዓ ሸኽሚ እዩ። ኣብቲ ንመንእሰያት ከቢድ ትኹረት ዝህብ ሕብረተሰብ አረጋውያን ደቂ አንስትዮ መብዛሕትኡ ግዜ ካብ ቀንዲ ማሕበራዊ ዓንኬላት ዝተገለላ ኮይኑ ስለ ዝስምዐን ትርጉም ዘለዎ ዝምድናታት ንምርካብ ይቃለሳ ኣለዋ። ምርጫ መንእሰያት መጻምድቲ ንብዙሓት ከም በዓል ዩሚ ዝኣምሰላ ደቂ አንስትዮ ኣብ መጻኢ ምሕዝነትን ደገፍን ካብ ምብጻሕ ወጻኢ ኮይኑ ኣብ ዝረኣየሉ ዘሎ እዋን ዓብዪ ጽልዋ ኣሒድሩለን ይርከብ። ሳልሰይቲ ላትቪያ ምግላል አረጋውያን ደቂ አንስትዮ ዝበዝሓ ዓዲ። ላትቪያ ሓንቲ ካብተን ብዓለም ደረጃ ተፈላጥነት ዘለዎን ጾታዊ ዘይምዕሩነት ተቐርበ ሃገር ኮይና ካብ ነፍሲ ወከፍ 100 ደቂ አንስትዮ እቶም 85 ደቂ ተባዕትዮ ጥራይ እዮም። እዚ ጉዳይ እዚ ኣብቶም ኣብ መንጎ ደቂ ተባዕትዮን ደቂ አንስትዮ ዘሎ ርክብ ዝያዳ ሸንኮለል ዝብለሉ አረጋውያን ዝያዳ ዝኸብድ ኮይኑ ንከም በዓል ኣሊታ ዝኣምሰላ ደቂ 70 ዓመት ላትቪያውያን ደቂ አንስትዮ እዚ ዘይምዕሩነት ናብ ዓሚቕ ስምዒት ተነጽሎ የምርሕ እዩ። ስምዒት ኣሊታ ኣብ ብዙሓት ዓበይቲ ደቂ አንስትዮ ይድመጽ እዮም። ትውሕት ምትእስሳር ደቂ ተባዕትዮን ደቂ አንስትዮ ንኣሽቱ ደቂ አንስትዮ ዝምችእ ሕብረተሰብ ኣተሓሳስባን ምውሃድን ብዙሓት አረጋውያን ደቂ አንስትዮ ሸለልትነትን ኣቓልቦ ምስኣንን ኮይኑ ከስምዐን ገይርዎን ኣሎ። ባህላዊ ስርዓታት ብዛዕባ እርጋን ዝምልከት ጽልዋታት ይቕጽል። እዚ ድማ ነተን ብዕድመ ዝደፍኣ ደቂ አንስትዮ ዝወሓደ ዋጋ ወይ ዝተሓተ ዋጋ ኣለወን ዝብል እምነት ዝያዳ የደልድሎ ኣሎ። ኣብ ላትቪያ ከም ካልኦት ሃገራት መብዛሕትኡ ግዜ ብዕድመ ዝደፍኣ ደቂ አንስትዮ ኣብ ሕብረተሰብ ዘይረኣያ ኮይነን ይስምዐን። ነተመኩሮታተን ወይ ነቲ ዝገብርኦ ኣበርክቶ ድማ ብዙሕ ኣቓልቦ ኣይወሃቦን። ኣድላይነት ዕርክነትን ምክባርን ገና ኣይተማልእን ዘሎ። ካብቲ ኣብ ከባቢእን ዘሎ ምትእስሳር ከም ዝተቆረጸ ኮይኑ እዩ ዝስምዐን። ራብዓይ ድማ ደቡብ ኮርያ ጸቕጢ መንእሰያትን ጽባቐን ዝበዝሓ ዓዲ። ደቡብ ኮርያውን ምስቲ ዕሉል ጾታዊ ዘይምዕሩነት ትቃለስ ዘላ ሃገር እያ።
እዚ ድማ በቲ ኣብ መንእሰያትን ጽባቐን ከቢድ ትኹረት ዝህቦ ሕብረተሰብ ጸቕጢ ዝገደደ እዩ። ባህላዊ ክብርታት ምስ ዘመናዊ ትጽቢታት ዝተሓዋወሰ ንዓበይቲ ደቂ ኣንስትዮ በዳሂ ሃዋህው ይፈጥር። ኣብ ደቡብ ኮርያ ደቂ ኣንስትዮ ብሰንኪ እቲ ንኣሽቱ መጻምድቲ ብዘለዎን ሓያል ሕብረተሰባዊ ምርጫን ንእስነታዊ መልክዕን ንምዕቃብ ዝግበር ቀጻሊ ባህላዊ ጸቕጥን ብዙሕ ማሕበራውን ስምዒታውን ዕንቅፋታት የጋጥመን። ከም ውጽኢቱ ድማ ብዕድመ ዝደፍኣ ደቂ ኣንስትዮ ብተደጋጋሚ ጸለምን ትሑት ዋጋን ይረኽባ። ነቲ ምስ ዕድመ ዝመጽእ እናወስኸ ዝኸይድ ዘሎ ደረጃታት ጽባቐ ንምምላእ ይቃለሳ። ምስዚ ትጽቢታት እዚ ንኽስማዕምዓ ዝግበር ልዑል ጸቕጢ ንርእሰ ምትእማን ጥራይ ዘይኮነስ ትርጉም ዘለዎ ዝምድናታት ናይ ምፍጣር ዕድለን እውን ይጸልዎ። መንእሰይ ኣብ ዝዕብልለሉ ባህሊ መብዛሕትኡ ግዜ ኣረጋውያን ደቂ ኣንስትዮ ካብ ፍቕራዊ ተስፋታትን ማሕበራዊ ዓንኬላትን ይግለላ። እዚ ድማ ስምዒት ተነጽሎ የደልድልን ዋጋአን ይንክን። ሓምሸይቲ ቻይና ሕድሪ ፖሊሲ ሓደ ቆልዓ ጾታዊ ዘይምዕሩይነት ቻይና ቀጥታዊ ውጽኢት ናይቲ ኣብ 1979 ንዕቤት በዚ ህዝቢ ንምቁጽጻር ዝተተግበረ ናይ ሓደ ቆልዓ ፖሊሲ ኮይኑ ሱር ዝሰደደ ምርጫ ኣወዳት እዩ። እዚ ፖሊሲ እዚ መብዛሕትኡ ግዜ ስድራቤታት ካብ ኣዋልድ ንላዕሊ ኣወዳት ስለ ዝመርጻ ልዑል ናይ ጾታ ክፍተት ኣስዒቡ እዩ። ዋላ እኳ እቲ ፖሊሲ ኣብ 2015 ተስተኻኺሉ ኣብ 2021 ሙሉእ ብሙሉእ እንተተኣለየ ጽልዋ ግን ክሳብ ሕጂ ብፍላይ ኣብ ኣረጋውያን ደቂ ኣንስትዮ ይስምዐን ኣሎ። ብዙሓት ካብዘን ደቂ ኣንስትዮ ሕጂ ኣብ ዳሕራዋይ ዓመተን ብሰንኪ ታሪኻዊ ሕፅረት ደቂ ተባዕትዮ እተን ደቂ ኣንስትዮ መጻምርቲ ንምርካብ ይጽገማ እየን ዘለዋ። እቲ ሸንኮለል ዝበለ ጾታዊ ርክብ ኣረጋውያን ደቂ ኣንስትዮ መብዛሕትኡ ግዜ ካብ ባህላዊ ስድራቤታውን ማሕበራውን ተራታት ተገሊለን ንጽል ኮይነን ዝጸንሓሉ ማሕበራዊ ቐልውላው ፈጢሩ ይርከብ። እዚ ሕብረተሰብ ጸቕጣት እዚ ምስ ሕፅረት ዕርክነትን ናይ ምንጥሳር ዕድላትን ኣብ ዝቃለሰሉ እዋን ናይ ተነጽሎን ምግላልን ዝብል ስምዒታት የጋድዶ። እቲ ሕብረተሰብ ኣብ ዝምድናታት ንመንእሰያት ደቂ ኣንስትዮ ዝህቦ ምርጫ ንብድሆታትን ዘጋድድ ጥራይ እዩ። ብዙሓት ድማ ብማሕበረሰበን ሸለልትነት ብዘይ ሓዳር ይተርፋ ኣለዋ። ሻድሻይ ዩክሬን ጽልዋ ግጭት ቁጠባዊ ቃልስታትን ኣብ ዩክሬን ዘሎ ጾታዊ ዘይማዕርነት ብቐጻሊ ግጭታት ርኡይ ቁጠባዊ ዘይምርግኣን ይጽሎ። ምሕዋስ ክሪሚያን ኣብ ምብራቃዊ ዞባታት ዝካየድ ወተሃደራዊ ግጭታት ልዑል ሞት ደቂ ተባዕትዮ ዘስዓብን እዚ ድማ ኣብ ጾታዊ ክፍተት ኣበርክቶ ከም ዘለዎን እዩ ዝፍለጥ። ብተወሳኺ ቁጠባዊ ጸገማት ብዙሓት ደቂ ተባዕትዮ ዝሓሸ ዕድላት ንምድላይ ናብ ወፃኢ ሃገራት ክግዕዙ ምኽንያት ኮይኑ እዚ ድማ ኣብ ደቂ ኣንስትዮ ዘይተመጣጠነ ጽልዋ ከሕድር ክኢሉ እዩ። ኣብ ዩክሬን ንዝርከባ ኣረጋውያን ደቂ ኣንስትዮ እዚ ኩነታት ሕፅረት ደቂ ተባዕትዮ ጥራይ ዘይኮነስ ከባቢያዊ ስርዓታትን ደገፍ ዕድላትን ዝጎደለሉ ዲሞግራፊካዊ ኣቃውማ ይፈጥር። እቲ ንነዊሕ እዋን ጸንሐ ዘይምርግጋእን ቁጠባዊ ጸገም ዘስዕቦ ስምዒታዊ ዕንወት ነዘን ደቂ ኣንስትዮ ዝያዳ ይነጽለን። ብድሆታት ጾታዊ ዘይምዕሩይነትን ዝቃለሳ ቁጠባ ኣብ ዘጋጥሞም ዘሎ እዋን ንጽምዋን ተስፋ ምቑራጽን እናተቓልዑ ይመጹ ኣለዉ። እዚ ዝተሓላለኸ ኩነታት ንብዙሓት ብዕድመ ዝደፍኣ ደቂ ኣንስትዮ ትርጉም ዘለዎ ዝምድና ካብ ምብጻሕ ወጻኢ ኮይኑ ክስምዐን ይገብር። ሻብዓይ ኤስቶንያ ባህላዊ ወገናውነት ኣብ መንእሰያትን ጽባቐን ኤስቶንያ ከም ጎረባብታ ባልቲክ ላትቪያን ሊትዋንያን ንኣረጋውያን ህዝባ ኣዝዩ ዝጸሉ ርኡይ ጾታዊ ዘይምዕሩይነት ኣጋጢሙ ኣሎ። እዚ ጉዳይ እዚ ብፍላይ ንደቂ ኣንስትዮ በዳሂ እዩ። ምክንያቱ እቲ ባህላዊ ትኹረት ኣብ መንእሰያትን ኣካላዊ ጽባቐን መብዛሕትኡ ግዜ ንኣረጋውያን ውልቀ ሰባት ዕሽሽ ስለ ዝብል እዩ። ኣብ ሕብረተሰብ ኤስቶንያ ከምቲ ኣብ ካልኦት ብዙሕ ዝርአ መራኸቢ ብዙሃንን ማሕበራዊ ስርዓታትን ብዓብኡ ንእስነትን ጽባቐን ዝዕብልለሉ ኮይኖም ኣረጋውያን ደቂ ኣንስትዮ ተነጺለንን ዘይተመስገናን ኮይኑ ክስምዐን ይገብር። ከም ውጽኢቱ ድማ ብዕድመ ዝደፍኣ ደቂ ኣንስትዮ መብዛሕትኡ ግዜ ፍቕራዊ መጻምድቲ ንምርካብ ኣዝየን ዝጽገማ። ምስቲ ዘይክውንነታዊ መለክዕታት መልክዕን ንኽስማዕምዓ ጸቕጢ ድማ ሓያል ጸቕጢ ይሓድረን ኣሎ። እዚ ሕብረተሰባዊ ምርጫ ንመንእሰያት ናይ ዘምርኣይ ስምዒትን ትሑት ርእሰ ምትእማንን ኣበርክቶ ክገብር እንከሎ ኣረጋውያን ደቂ ኣንስትዮ ድማ ብዛዕባ ተመክሮአንን ኣብ ሕብረተሰብ ዘለዎን ኣበርክቶን ኣፍልጦን ሞሳን ክጎድለን ይኽእል እዩ። ብዙሓት ደቂ ኣንስትዮ ካብ ክልተኡ ፍቕራዊ ዕድላትን ማሕበራዊ ኣፍልጦን ምትእስሳር ከም ዝተቖርጻ ስለ ዝስምዐን ሸለል ምባል ዘስዕቦ ስምዒታዊ ጽልዋ ድማ ዓሚቕ ክኸውን ይኽእል። ሻምናይ ሊትዋንያ ዳህሳስ ጾታዊ ዘይማዕርነት ትጽቢታት ሕብረተሰብን ሊትዋንያ ምስተን ጎረባብታ ባልቲክ ተመሳሳሊ ጾታዊ ዘይምዕሩይነት ትሳቐ ዘላ ሃገር እያ። ብዕድመ ዝደፍኣ ደቂ ኣንስትዮ ምስ ማሕበራዊ ትጽቢታትን ሕፅረት መጻምድቲ ግዳይ ክኾና ንዝኽእላሉ እውን ይቃለሳ ኣለዋ። ባህላዊ ጾታዊ ተራን ትጽቢታትን ሕጂ እውን ሓያል ጽልዋ ኣለዎ። እዚ ድማ ነተን ኣብቲ ናይ ዕርክነት መልክዓ ምድሪ ዝጓዓዛ ኣረጋውያን ደቂ ኣንስትዮ ብድሆታት ይፈጥር።
ኣብ ሕብረተሰብ ሊትዋንያ እዚ ጸቕጥታት ምስ ሸንኮለል ዝበለ ጾታዊ ርክብ ተደሚሩ ብዙሓት ኣረጋውያን ደቂ ኣንስትዮ ተነጽለን ትሑት ዋጋ ዘለወን ኮይኑ ዝስማዓሉ ኩነታት ኣስዒቡሎ ዝጠፍኡ መጻምርቲ ናብ ዝዓቢ ስምዕታት ጽምዋን ማሕበራዊ ተነጽሎን ከስዕቡ ስለ ዝኽእሉ እዚ ድማ ነቲ ኣብ ድሕሩ ዝመጽእ ህይወት ንጽል ምዃን ዘስዕቦ ስምዕታዊ ዕንወት እናጋደዱ እዩ ዝርከብ ፍትዋ ተኻተልቲ ኣግራሞት ሚድያ ንሎሚ ዝነበረና ጻንሕት ነዚ ይመስል ነይሩ ክሳብ መወዳእታ ምሳና ስለ ዝጸንሐኩም እናመስገና ንቻናልና ሳብስክራይብ ምግባር ከይትርስዑ ኣብ ቀጻሊ ብኻልእ ክሳብ እንራኸብ ድማ ኣብ ዘለኹም መሰሰናይ ንዓኹም ሰላም